سلام كبرات ختاتلتنا دلومي كنزاتي اللي حيزنا زلنا ارستي بزعبه زي ام ايرتراوان ازارا بوين زلو قداي برغيدنا حمدون نسو فتير وزلو الو تاون او تاون صلواتات ويكم تو زخ لمتاي انت عينت لو تخمس يا خلينا بزبل قداي كوينو مسو تتا حيزو دما قداي بانديرا يلعلالو نز قداي زي مبرخ بنا ومسانا خزاتا عدمنا زلنا غاشا بروفيسور عوت تولديو بروفيسور عوض تولدي اب كوينز يونيفرسيتي اونتاريو ممهرن تمارامارن تاريخيو كمون بايريسي ان صوماليا ثيرد وورلد كولونايزيشن اند ستراتيجيز اوف ليبريشن ابز غربا دما مس مسفن حقوس بمخان ان افريكان ريفولوشن ريكليمد زبلا مصحفتي زدالويو ابرس زي استفلالي مصنعتاوي صحفات زدالون اب استفلالي هاجرات اب زركبا يونيفرسيتات كمون تكالات مصنعتي مرمرن استمرون يبيو بروفيسور عوت يغني لي بروفيسور عوت من البات كان توسع تبلو تلو بزعبها كنت من لا لي تخلي حد يسمع مالتها تلو توسع ما تصحبت انت لك مالت يو انا زرسعكو كبرت يا بلي يا مانيل اللي غني لي زي قبل كان لي ملالي ازيو حطام جنرس يو يا سياكل مثلا يعني لي حراي نلومي أبرادي راديو ايرانا قندي عدمنا كا نزار بك عدمنا كا زلنا مخنيات بزعبا زي هلو كونتات من قصقاص برغيدنا حمدو وي كانو سفات يروا زلو وتاوي على تاو صلواتات اب زقد كا ميديا لومي اب ايرتراوان ولا ميديا تاع اوروبا امريكاون كي ترفع عبيت مع كنا زينا استنكفو زلو ارستيو اب زع سرت خلت عامتات من البات كم اي واي سي ايرتراوان من اسيات نلوتي سمر كاو حليفو ياكل حج دما برغيدنا حمدو زع مسلو من قصقاصات ترايم مالو زيوم من البات كله بدمر كرام كله ابي ايرترا لوطي كمت كاب زلو دليتن انت انت سبقس يكون زخل نايزن هاي برغيدنا حمدو فلو يزبلو غونت سلا لوي قلت غونت دارغا بجمله غونت كم زحا دخلت تراي زي غونت جمله غونت كلتو وغن زلو وي مو كميترو الا غا بروفيسور عوت እንደገና ማኔ ለ መስግነ ካን ዝገበር ካለ ዕድመ ሬድዮ ኤረና ትገብሮ ዘለኹም ካቨሬጅ ንዛርእስቲ እዚ ከዓ ከየድናኣኩን ከይ መስገንኩን ክሓልፍ ኣይደለን እዚ ትርእዮ ኣብ መንጎ ኤርትራውያን ኣሕዋትና ሓትን ዝካየድ ዘሎ ገነፃዊ ናይ ተቃውሞን ፀረ ተቃውሞን ትርእዮ ኣዝዩ ዘሕዝን እዩ ከም ኤርትራዊ ኮንካ ክትዕዘቦ ከለካ ልብካ ሰብር ኣዝዩ ዘጉሂ ኩነታት እዩ ከም ተመራማራይ ኮይንካ ክትሪኦ ከለካ ከዓ ቁሩብ ዘሰንብድ ትርእዮ እዩ ካልእ ናይ ዲያስፖራ ኮሚኒቲታት ሕብረተሰባት ኣብቲ ተሰዲዶምሉ ዘለዎ ዓዲ ናቶም ፖለቲካ ከሰጉሙ ትርኦም ኢኻ ናቶም ፖለቲካታት ግን ሕጊ ናይቲ ዓዲ ዘለዎ ጥሒሶም ብጎነፅን ብእንተሽሙን ክኽተሉ ኣይትርኢን ኢካ በዙሕ ስለዚ እዚ ቁሩብ ኣሰንባዲ ይገብሮ ከምቲ ዓዛባይ ነቲ ከባቢ ክትዕዘቦ ከለዎ ከዓ ኣብ ነፍሶ ከብዚ ጎነፃዊ ተርእዮ ዝተካየደሉ ቦታታት ነቲ ኣብቲ ከባቢ ዝቕመጥ ወድታ ዓዲ እስራኤላዊ ድዩ ጀርመናዊ ድዩ ኣሜሪካዊ ካናዳዊ ብዘይገድስ ኣሰንቢድዎ እዩ እንታይ ኢና ንርኢ ዘለና እንታይ ኢና ንኸውን ዘለና ከምኡ ብምግባር ኣብ ኩሉ ቦታታት ኣንፃር ስደተኛታት ዓሌታዊ ኣንፃር ፀሊም ኣተሓሳስባታትን ሰነመጎትን ዘሰጉሙ ዝነበሩ ባእታታት ኣውንታዊ ኣበርክቶ ገይሩሎም ኢልናኩም እንዲና እዚኣቶም እዚ ኮነ ዓዶም ክጥረዙ ኣለዎም ኣብ ካምፕ ክኣትውኣለዎም ከምዚ ክኾኑኣለዎም ክመፁ የብሎምን ዝዓይነቱ ዘሰጉሙ ዝነበሩ ፖለቲካውያን ባእታታት ኣብ ኩለን ሃገራት ኣሚኒሽን ረኪቦም ትሕዝቶ ረኪቦም ነቲ ናቶም ዓቀባውን ፀረ ስደተኛን ፀረ ፀሊምን ዝኮነ ፖለቲካ ንኸሰጉሙ እዚ ኮይኑ እቲ ሓፈሻዊ ገምጋም ናተይ ኣብ መንጎ ኤርትራውያን ዝመቃቀል ዘሎ እንታይ እዩ እዚኣቶም ኤርትራውያን ኣይኮኑን ዝብል ሕንቅል ሕንቅሊተይ ኣሎ እዚኣቶም ኤርትራውያን እምበር ሕጂ ተጋሩዮም ገለ ዝበሃል ሕጂ ኣዚፍ ትግራዋይ መፀለሚ መንነት ተረኪቡለይሲ ተጋሩዮም ዝበሃል ነገር ኣሎ እዋ ኣነ ሕጂ ዝኾነ ሰብ ንኩሉ ኣብቲ ሰልፊ ዝተሳተፈ ኤርትራዊ ትግራዋይ ቸክ ዝገበረ ሰብ የለን ከም ኣርእስቲ ግን እዚ ናይ ኤርትራዊ ኣርእስቲ እዩ ኣብኡ ዘለው ንፈልጦም ብመብዛሕትኦም ኤርትራውያን መን እዮም እዚኣተዎም ንዝብል ኣብ ኤርትራ ናይ ምሕሳብ ናይ ምትእኽኻብ ናይ ፖለቲካ ምዝራብ ናይ ድላይካ ፖለቲካ ምስጓም
ናይ ምምላኽ ነፃነት ተነፊግዎ መሰረታዊ ናይ ምንባር መሰል ተነፊግዎ ካብ ዓዲ ሓፂሉ ዝጠፍአ ኤርትራዊ እዩ እዚ። በዚ መሰረት ከዓ ጠንቂ ናይ ዝኩሉ ሽግራት ናይ ዝኩሉ ጎነፅ ሱር መሰረቱ እቲ ኣብ ኤርትራ ዘሎ ጨፍላቕ ስርዓት እዩ። ምክንያቱ ኣብ ውሽጢ ዓድና ስትራክቸራል ዝበሃል ጎነፅ ኣሎ፣ ስትራክቸራል ቫዮለንስ ወይ ቅርፃዊ ቫዮለንስ ንብሎ፣ ከምኡውን ኣካላዊ ጎነፅ ኣሎ ወይ ፊዚካል ቫዮለንስ ዝበሃል። ሕጂ ሰማዕትና ምእንቲ ክህልዎ ፊዚካል ቫዮለንስ ክብል እንከሎ ሓደ ንሓደ መፂኡ ተፀፊዕዎ እዚ ኣካላዊ ጎነፅ እዩ። ሃራሚ ሓላፍነት ከም ሃራማ ኣሎ፣ ግዳይ ኮይኑ ዝተሃረመ ከዓ ኣሎ። ንፁር ዝኮነ ናይ ተጠቃዕን ኣጥቃዕን ተጠቃዕን መስመር ስለ ዘሎ እዚ ፍሉጥ ዘይካትዕ ኣካላዊ ጎነፅ ይበሃል። ቅርፃዊ ጎነፅ ዝበሃል ግን ንሓደ ሙሉእ ወለዶ መሰሉ ክሓትት ከም ዘይክእል እንተጌርካዮ ቅርፃዊ ጎነፅ ይበሃል እዚ። ምክንያቱ ሓደ ሰብ ኣይኮነን ነቲ ካልእ ሰብ ምዝራብ ዝኸለ ዘሎ ብሲስተም ደረጃ ብስርዓት ደረጃ ንሓደ ሙሉእ ሕብረተሰብ ከምዘይዛረብ ከምዘይሓስብ እንተ ጌርካዮ መሰሉ ከምዘይጣበቕ እቲ ዝበለፀ ናይ መሰሉ ምጥባቅ ሃፂልካ ምጥፋቅ እንተጌርካዮ ቅርፃዊ ወይ ሲስተሚክ ወይ ስትራክቸራል ጎነፅ ይበሃል እዚ። እዚ ክልቲኡ ዓይነት ጎነፅ ኣብ ዓድና ብምዝውታሩ እዚ ስርዓት ንኩላትና ካብ ዓድና ሃፂልና ክንጠፍእ ገይሩና። እሱ ጥራሕ ዘይኮነ ኣብ ስደት እውን እንተኾነ እዚ ቅርፃውን ኣካላውን ጎነፅ ተኸቲሉና ናይቲ ስርዓት። ንኣብነት ግዜ የብልናን ይኸውን እምበር ዝተፈላለዩ ኤርትራውያን ዝተፈላለየ ብድሆታት መግደራታት ሰጊሮም ኣብ ገማግም ኣውሮጳን ምዕራብ ብሓፈሽኡ ክበፅሑ ከለዉ እዚ ትብልዎ ዘለኹም ጎነፅ ኣይሓለፍኩምን፣ እዚ መግደር ኣይሓለፍኩምን፣ ሓሰውቲ ኢኹም ይበሃሉ ነይሮም። እዚ ጋስ ላይቲን ይበሃል ብቅልል ዝበለ እንግሊሽ። ዘይካትዕ መርትዖታት ክወፅእ ምስ ጀመረ እቲ ዝሓልፍዎ ዘለዉ ኤርትራውያን ሽግራት ኤርትራውያን ኣይኮኑን እዚኣቶም ብሽም ኤርትራ ዝሽቅጡ ዘለው ተጋሩ እዮም ተባሂሉ ሕጂ እቲ ዝሓለፍካዮ ሽግር ድንጋፀ ሲኢንካ ጥራሕ ዘይኮነስ መሰረታዊ መንነትካ እውን ተነፊግካ ኣይኮንካን ካባና ተባሂልካ እዚ መቐፀልታ ናይቲ ቅርፃዊ ጎነፅ እዩ። ኣካላዊ ጎነፅ እውን ነይሩ፣ ፊዚካል ጎነፅ እውን ነይሩ፣ ወይ ምፍርራህ ናይ ጎነፅ ነይሩ። ዓበይቲ ኤርትራውያን ተዋሳእቲ ድዮም ፖለቲከኛታት ድዮም ኣብ ብዛዕባ ምስ መስፍን ዝፀሓፍክዎ መፅሓፍ ንኣብነት ኣሎ ጠቂስካ ፀኒሕካ ይቀኒ የለ ኣብ ለንደን ኣኼባ ዝገበረሉ ምስል ብዳርባ ሴድያታት እዩ ተሃሪሙ ብደገፍቲ ህግደር። ኣብ ካልእ ኣኼባታት ዝገብርዎ ዝነበሩ ምፍርራህን ምጉዕባዕን ምትህራምን ነይሩ ብደገፍቲ ናይቲ ስርዓት ዝተገብረ ብዙሓት ኤርትራውያን ስነ ጥበበኛታት ድዮም ዓበይቲ ዕቁባ ክሓቱ ከለዉ ድዮም ወላ ንኣሽቱ ቆልዑት ስደተኛታት ዕቁባ ክሓቱ ከለዉ ኣብ ልዕሊኦም ዝወርድ ዝነበረ ምፍርራሃት ኣሎ ሪኮርድ እዩ ኣብ ነፍሲ ወከፍ ሃገራት ዝተመዝገበ እዩ። ስለዚ ኣብ ዓድና ጥራሕ ዘይኮነ ካብ ዓድና ሳቢቡና ጥራሕ ዘይኮነ ኣብ ዝተሰደድናዮ እውን እቲ ጎነፅቲ ስዒቡና እዩ። እዚ ኩሉ ተደራሪቡ ቅሬታ ቆርፀካ ፕሮፌሰር ዓወት ኣብዚ ግን እቲ ጎነፅ ወነ ደገ ስዒብና ልክዕ ኣለካ። ግን ምናልባት ኣብ ኤርትራ ዘሎ ስርዓት ብዘይ ጎነፅ ክእለ ዘይክእል ስርዓት ክኸውን ይኽእል እዩ። ከም ተመክሮ ናይ ብዙሓት ሃገራት ከም ዝበልካዮ ትካላዊ ዓይነት ጎነፅ ስለዝተጠቐመ ትካላዊ ጎነፅ ከም ወታደራዊ ዕልዋ ዝኣመሰለ ወይ ከምዚ ናይ ኣራብ ስፕሪንግ ዝኣመሰለ ኣብ ውሽጢ ዓዲ ዝተበገሰ ናዕብ ዝተሓወሶ ጎነፅ ዘለዎ ሰላማዊ ሰልፍታት ወይ ኮምታት ዝኣመሰለ ስርዓት ክኣሊ ይኽእል እዩ። ኣብ ኤርትራ ካብዚ ወፃእ ካልእ ዓይነት ለውጢ ከምፅእ ይኽእል ድዩ? ማለት ብዘይ ጎነፅ ክእለየሉ ዝኽእል መንገዲ ኣሎ ድዩ? ምዚኣ ተታሓሒዛ እንታይ እያ? እዚ ንደገ ዝወፀ እቲ ጎነፅ ዝገብሮ ዘሎ መበገሲ እዩ ብኤርትራ ዘሎ ስርዓት ኢልካዮ። ግን እቲ ጎነፅ ኣብ ኤርትራ ኣይኮነን ዘሎ ኣብ ደገ እዩ ዝቐፅል ዘሎ። እዚ እንታይ ለውጢ ከምፅእ ዝኽእል? እንታይ ለውጢ ክህልዎ ዩነት ብኤርትራ ዘሎ ስርዓት?
ብጣዕሚ ፅቡቅ ሕቶ ማንኤል ናብኣ ገፀ ዝመፅ ነረ ግን መሊስካ ታነል ክገብር ፎከስ ክገብር ናብኣ ኣኽኢልካኒ እዚ ኮይኑ እቲ ጠንቂ መሰረቱ እቲ ሱር መሰረቱ እቲ ሩት ኮዝ ዝበሃል እዚ ካብ ዝሓለፈ ዓመት ኣብ ጊሰን ዝተረኣየ ጎነፃዊ ተርእዮታት ቅቡልን ሕጋውን ኣዓዋትን ድዩ ንዝብል ሕቶታት ሕጂ ካልእ ኣርእስቲ እዩ እቲ መሰረታዊ ነገር ሱር መሰረቱ ከም ዝበልኩካት ስርዓት ወላ እንተኾነ ኣብዚ ዝተካየደ ጎነፃዊ ተርእዮታት ፍልይ ዝበለ ኑዋንስ ዝኾነ ኣናባባ ክህልወና ኣገዳሲ እዩ። ሓደ ኣበይ ናይ ባይታ ኢኻ እንታይ ዓይነት ሜላ ትጥቀም ዝብል ኣገዳሲ ኣርእስቲ ኣሎ። ኣብ ውሽጢ ዓድና ጎነፃዊ ድዩ ሰላማዊ ኢልካ ክትካታዕ ትኽእል ኢኻ። ኣብዚ ዝኾነ ሰብ ተኻቲዑ ኖ ኣነ ብጎነፃዊ መንገዲ የ ነቲ ስርዓት ዝኣልዮ ኖ ኣነ ብሰላማዊ መንገዲ የ ስርዓት ክኣልዮ ተባሂሉ ሰብ ሓሳብ ከውርድ ክካታዕ ይኽእል እዩ። ኣብ ውሽጢ ዓዲ ክግበር ካብ ዝኽእሉ ተርእዮ ኣገባባት ቃልሲ ማለት እዩ። ካብ ዓዲ ወፃኢ ዝግበር ኣገባባት ቃልሲ ግን ብመሰረቱ ብሕጊ ናይቲ ትነብረሉ ዓዲ እዩ ክቅየድ ዘለዎ። ካብ እስራኤል ጀሚርካ ክሳብ ሸወደን ክሳብ ሰሜን ኣሜሪካ እዚ ብሕጊ ዝካየድ ዓድታት እዩ። ኣይኮነን ዶ ጎነፅ ክትጥቀም ፖለቲካዊ ስጉም ኣረኣያካ ንምስጓም ወይ ተቃውሞካ ንምርኣይ ተኣኻኺብካ ሰላማዊ ሰልፊ ንክትገብር እውን ብዘይ ፍቓድ ኣይትእከብን እዩ። ካብዛ ሃገራት እዚ ከም ባህላዊ ምትእኽኻባት ከም ጓይላ ምግባር ድዩ ካልእ ምትእኽኻባት ክትገብር ትኽእል ኢካ ብዘይ ፍቓድ ኣብ ብዙሕ ቦታታት ንኣብነት ኣብ ጀርመን ፍቓድ የድልየካን እዩ ክትተኣኻኸብ ናብ ቤት ፍርዲ ናብ ፖሊስ ኬድካ ፍቓድ የድልየካን እዩ። ሰላማዊ ሰልፊ ንክትገብር ግን ፍቓድ የድልየካ። እምኒ ክትድርብ ይኹን ብሕጊ ንዝተፈቐደሉ ዲስራፕት ንክትገብር ግን ፍቓድ የብልካ፣ ሕጊ ኣይፍቅደልካን እዩ። ንፖሊስ ክትሃርም ሞ ከዓ ዝገደደ እቲ ምጥሓስ ሕጊ ሲ መሊሱ ይኸፍእ ሕጊ ከዓ የራኽበልካ እዩ። መወዳእቱ እንታይ እዩ ከምኡ ገይሩ እኳ ብዘየገድስ ናይታ ዝገበርካ ተሓታታይ ይገብረካ ሕጊ ማለት እዩ። እዚ ብዓብ ስእሊ ክንሪኦ ከለና ማለት እዩ። ትሕት ኢልና ኣብ ነፍሲ ወከፍ ግዜ እንተሂብካና ማንኤል፣ ትሕት ኢልና ክንሪኦ ከለና ግን ሕርቃና፣ ጓሂና፣ ናፍቆትና ኩሉ ኣብ ቦትኡ ኮይኑ ክንቃወም ለውጢ ምድላይ ቅቡል ዕላማታት ኮይኑ ብከመይ ኣገባባት ኢካ ነዚ ዕላማታት ከተሰጉሞ ዘለካ ክትሓስብ ኣገዳሲ እዩ። ምክንያቱ እቲ ትኽተሎ ሜላ ነቲ ዕላማካ ኣዕናዊ ክኸውን ይኽእል እዩ። ነቲ ኣብቲ ዘለካ ዓዲ ሕጊ ጥሒስካ ምስ ሕጊ ምጉሩፋት ገለ ጥራሕ ዘይኮነ ነቲ ዓብዪ ዕላማ እውን ዓንቃፍ ክኸውን ይኽእል እዩ። ሓደ ብመትከል ደረጃ ሞ ንርኣዮ ንሕና ካብ ዓድና ሃፅ ኢልና ዘውፃኣና ነፃ ኮይና ክንሓስብ ነፃ ምርጫታትና ከነሰጉም ክንተኣኻኸብ ከም ድላይና ከነምልኽ ክንሓስብ ክንዛረብ ዘይምኽኣልና እዩ። እዚ ዝኸልከለና ስርዓት ንሕና ተመሳሳሊ ስጉምትታት ወይ ተመሳሳሊ ኣተሓሳስባታት ነሰጉም ኣለና። ኣብ ምዕራብ ወፂና ካብ ዓድና ወፂና ሕጂ ግርምቢጥ ይዛረብ ኣለኹ ይኸውን። እቶም ደገፍቲ ናይቲ ስርዓት ግን መሰል ኣለዎም። ብሕጊ ናይቲ እንነብረሉ ዘለና ዓዲ ዝተዋሕሰ መሰል ኣለዎም። እንኮላይ ነቲ ጨፍላቂ ስርዓት ንክድግፎ ነቲ ጨፍላቂ ስርዓት ብምድጋፎም ሕጊ እንተጥሒሶም ንሕና ይኮናን ተሓተቲ ንገብሮም፣ ሕጊ እዩ ባዕሉ ተሓተቲ ዝገብሮም። ስለዚ እቲ ኣብ ዓድና ንዓና ዝተነፈገና መሰላት ንካልእ ኣብ ዓዲ እንዳማትና መፂና ንካልእ ክነፍግ ሞራላዊ ባይታ የብልናን። ሓደ ሕጋዊ ባይታ ግደፎ ሕጋዊ የብልናን እንዲ ሞራላዊ ባይታ እውን የብልናን ነቲ ዕላማና ከየዳኸምና ማለት እዩ። ካልኣይ ባህሪ ናይቲ ስርዓት እሞ ንርአዩ ኣይ ናይ ኤርትራዊ ስድራ ቤት ግደፎ ብዞባ ብእምነት ብብሄር ግደፎ ሞ ነፍሶ ከፍ ስድራ ቤት ኣትኻ ኣይነይቲ ኤርትራዊት ስድራ ቤት እያ ብጨፍላቂ ኣታሓሕዛ ናይዚ ስርዓት ዘይተተንከፈት። ስለዚ ኣነ ብእንግሊዝኛ ብትግርኛ ከመይ ይብሎ ኣይፈልጥን፣ ብእንግሊዝኛ እንታይ ይብሎ እዚ ሲስተም ኦፍ ኢኳል ኦፖርቱኒቲ ኦፕሬሽን እዩ ዘለና ብዓድና። ሕጂ ንሕና ለውጢ ከም እንደሊ ዜጋታት
ክንገብሮ ዘለና ኩሉ በዚ ስርዓት ብኣሉታ ዝተፀልወ ዜጋ ነዚ ስርዓት ፎ ክብሎ ለውጢ ክደሊ ናይ መሰላት ተጣበቀ ክኸውን ኢና ንደልዮ። ብካልእ ኣዘራርባ ክንከስቦ እዩ ዝግበአና እምበር ክንፈግኦ ኣይኮነን ዝግበአና። እወ ምናልባት እዚ ሕጂ ካብቲ ብተለምዶ ዳውን ዳውን ዝበሃል ቅድሚ ሕጂ ይካየድ ነይሩ ድዩ ከምዚ ቀዲምና ዝጠቀስናዮ ብዝተፈላለየ ውዳቤታት ወይ ምንቅስቃሳት ፌስቲቫላት ካየድ እንከሎ እቲ ኣፍ ደገ ፌስቲቫል ከይድ ዳውን ዳውን ዲክታተር ገለመለ ኢሉ ሰላማዊ ሰልፊ ገይሩ ይምለስ ነይሩ። እኩል ስለ ዘይኮነ እዚ ናብ ሓደ ደረጃ ኢቮልቭ ገይሩ ወይ ፈሊቁ ናብ ጎነፅ ኣምርሒ እዩ ዝብል መደምደምታ እዩ ተበፂሑ ዘሎ። ጎነፅ ሓደ ፍታሕ እዩ፣ ምክንያቱ ኣብ ኤርትራ ዘሎ ስርዓት ጎናፂ እዩ። ጎነፅ ራእዩ ዝኣምን ምናልባት ቦታ እዩ ተጋጊዝ ዘሎ እቲ ጎነፅ እምበር ጎነፅ ራእይቲ መፍትሒ ዝብል እምነት ዘንቀሎ እዩ ዝመስል። ግን ኣብ ኤርትራ ፅልዋ ከምፅእ ይኽእል ዶ? ተመሳሳሊ ምልዓላት ማለት ከበግስ ይኽእል ዶ ኢልካ ተሓስብ ፕሮፌሰር ዓወት? ኣይ ብልን ጥራሕ ዘይኮነ ከም ኩሉ ኤርትራዊ ምስ ኤርትራ ርክባት ኣለኒ። እንታይ ይኸውን ኣሎ ብደገ ናይ ውሽጢ ሪኣክሽን ይመፃኒ፣ ናይ ውሽጢ ግብረ መልሲ ይመፃኒ። ኣብ ውሽጢ ከ እንታይ ይኸውን ኣሎ ናይዚ ግብረ መልሲ ኣለኒ ዝዕዘቦን ዝሪኦን ዘለኹ ኣብ ደገ ዘለኹ ስለዝኾንኩ ካብ ኤርትራ ዝመፁ ዘሎ መረዳእታታት ወይ ግብረ መልሲ ስምባደ እዩ። ስምባደ ክብል ከለኹ ገፊሕ ሬንጂ ዘለዎ እዩ ትስምባደ ገሊኡ ዋ ኣሕዋትና ደቅና ነናሓድሕዶም ከምዚ ገይሮም ጨካኮኑ እንታይ ዓይነት ኣራዊት ዝኮነ ግዜ ወዲቕና ዝብል ስምባደ ኣሎ። እቲ ካልእ ኤክስትሪም ናይቲ ስምባደ ከዓ ናብ ኮነነ ዳርጋ ዝበፅሐ ስምባደ ኣሎ። ንዚ ሕጂ እንታይ ዘይሕግዞ ናይ ብርጌድና ሓመዱ ኣባላት ኢና፣ ናይ ብርጌድና ሓመዱ መራሕቲ ኢና፣ ናይ ብርጌድና ሓመዱ ተዛረብቲና ኢሎም ዝዛረቡን ዝንቀሳቀሱን ውልቀ ሰባትን ምትእኻባትን ኣለው። ንኤርትራዊ ዘሰንብድ ነገራት ዝብሉ ንሕና ንዚ ኤርትራዊ ንሕና ተጋሩ ኢና፣ ንሕና ንዚ ኤርትራዊ መንእሰይ ንብርጌድና ሓመዱ ምስ ቲዲኤፍ ከነራኽቦ ይተልኡ ኮና፣ ንሕና ሲቪልያን ክዳን ዝተኸደና ቲዲኤፍ ኢና ዝብል ፖለቲካዊ ብስሉነት ዝጎደሎ ስምዒታት ናይ ሕብረተሰብ ኤርትራ ኣብ ግምት ዘይእቱ ስምዒታት ጥራሕ ዘይኮነ እዚ ኣጉሃይ ኩነታት ናይ ተጋሩ ዝምዝምዝ ኣዘራርባታት ኣሎ። እዚ ኩሉ ተሓዋዊሱ ሕጂ ብዙሕ ኤርትራዊ ናብ ኮነነ ኣብ ውሽጢ ኤርትራ ዘሎ ዋ እዚኣቶም እዮም ለውጢ ከምፅሉና ትፅበይዎም ዘለኹም። እዚኣቶም ከምዚ ዓይነት ጎነፅ ኣብ ከተማታትናን ዓድታትናን ከምፅኡልና ይኹም ትፅበዩ ዘለኹም፣ ንሕና ፅቡቅ ኣለና ጥፍኡልና ዝበሉኒ ኣለው ካብ ዓዲ። ንሕና ኣብ ሬድዮ ኤረና እውን ምናልባት ዳህሳስ ኣካይድና ዝረከብናዮ ሓበሬታ ብዙሕ ተመሳሳሊ እዩ። ማለት ለውጢ ይደሊ ምኳኑ እቲ ህዝቢ ይረኣየካ እዩ። ብኢኮኖሚ ተፀቂጡሎ፣ በታሓዛ ተፀቂጡሎ፣ ኩሉ ነገር ኣብ ፀልማት ምህላው እንዳፈለጠ፣ ግን እዚ ዝኸውን ዘሎስ እንታይ እዩ ዝኸውን ዘሎ ዓይነት ኮንፊዥን ዓይነት እዩ ናይ ዝበዝሐ ዝኣከብናዮ ልካ ኣለካ። ግን ጎኒ ጎኒ እዚ ዝመፅእ እንታይ ኣሎ? ምናልባት ኣብ ኤርትራ እዚ ናይ ብርጌድና ሓመዱ ምንቅስቃስ እዩ ፖለቲካዊ ውድብ እውን ኣይኮነን ወይ ከምኡ ዓይነት ቅርፂ ይሓዘን ፋሕ ዝበለ እዩ። ከመይ ክቅፅል ይኽእል እዩ? ኣብ ኤርትራ ባይታ ይብሉን ናብ ዝብነ ደምደምታ እንድሕር ተበፂሑ ምናልባት ከምዞም ዝሓለፉ ይኣክል ነይሩ ተወሰነ እዋን ከይዱ ወዲኡ ቅድሚኡ እውን ስመር ነይሩ ከይዱ ስ ከዓ ወዲኡ ከምኡ እንዳበለ እንዳቀሃመ ይድኸይድ ናብ ሓደ ቅርፂ ዝሓዘ ዝተወደበ ነዊሕ ክኸይድ ዝኽእል ንስርዓት ክብድህ ዝኽእል መልክዕ ዝሕዘሉ ተስፋታት ኣሎ ዶ መስለካ እዚ ናይ ብርጌድና ሓመዱ ወይስ ከምዛ ዘላ ረበሻ ኮይና ክትውዳ እያ? ወል ኣቐድም ኣቢልካ ናብ ዘለዓልካ ነጥቢ ቅድም ምልስ ኢለ ኮመንት ክገብር ሓሳበይ ክህብ ብርግፅ እዩ እዚ ኣንፃር ፌስቲቫላት ዝካየድ ዝነበረ ጎስጓሳት፣ ሰላማዊ ሰልፍታት፣ ተቃውሞ ዓሚ ኣብ ጊሰን ዝጀመረ ኣይኮነን ነዊሕ ዓመታት ኣለዉ። ከምዝበልካዮ ብዝተፈላለየ ሰላማዊ ሰልፍታት ይግለፅ ነይሩ። እቲ ሰላማዊ ሰልፍታት ክሳብ ሽዑ ዝነበረ ብውሕዱ ናብ ጎነፅ ኣይተኸተለን። ናይቲ ስልጡን ሕብረተሰብ ወይ ስልጡን ኣገባብ እትብሎ ተኸቲሉ ግን ዘይስልጡና ኣብ ዓዲ ዘሎ ጨፍላቅ ስርዓት ኣብ ደገ ኮንካ
كمزي سلطون تأجاب تختيلك خت داخمو أي تخلني جن ات فيستيفال دوك بالانت دلي خيو اب سيرجيا سلامه وسلف زي هون اب من محدار كتماتات اب بايتوتات نايتن اوراجاتات اب بايتوتاتن بوليسي حنصتي نايتن هاجراتن العلكه حت كتعلم السرعه كم زبل سرعتي اذا فيستيفالات نس سرعه كم زنده بلا يزل سودو زدقفو الكه حت قاومه منتي بهاجر درجه باوراجا درجه بكتمه درجه بحقي كخلكل كمزي غيركا كتكل كله تخيل لها كمزي تقبر كل خادين اتهم تخل كلهم زي اللي خاد دقفتي ناي سرعاتك ابتي بيت فردي يكون ابتي من محدار كتما يكون ابتي ناي هاجر ناي او راجا بايتوتا ناتهم سواتن ناتهم اقاباباتن غيرهم اخا كاتعو خايم بخال ازراربا نتقال سي نكب زبالة درجة سلطانة تدايبو لخا مالتي حنت تخرد أن هذا الوجن أبزي دجاز كايد نايت أو مو يكون نايت دجاف دروت سلواي زلو أبو استعدي سلام تاي نزب الحتو كنا أسوي اللي يكون كل كنا أسوي ويك أن إحنا كم زيجاتات حيلي بلنا مسلي بلنا أجب أناني أخنا نعصو مالته أيكم أنت هيدا فيستيفالات كم متأتات منشي جنزب فريم جيروز زاربولو سب بزحلو فيستيفالات جن كندي ناي بروباغندا ناي بوليتيكا مسارح تاتي اتحطو جن ازي فيستيفالات سلي زو قوارتي رغمش زبل بوليتيكا وسرعات يلان سلازي نيشتي كابتا اودسي حانت خلتا سعر ترحينا نمزز لنا فيستيفال بمخلكالنا نتي فيستيفال جن كنونونا نخلينا ناي بحكي حقافي ناي بحكي هاجراوي فيستيفالات ناي بحق بهلاوي كنقبرو نخلينا نسرعات كنحدقو نخلينا زي فيستيفالات حجي كلتا نقر تقبر مالتي عادة بهلاون نخلو ايرتراو حقافن غير كان سرعات تحديكا يو بهلخان متحوق افكان كا بوليتيكا وطاي تفترا لخا مالتي ابدقو خونكا ابدقو خوينا خم نبر زلنا زقت منا بزح بدوه تاتالو كم حبرات السبتاء هاخيبنا كنسقرون نخل كم حبرت سبت أخاخيبنا موبيلايز كن قبرو نخل عقمتاتن ريسورسن قالو أب نفسه كيف كتماتات يخون هاجرات أبزو ناي سدت النبرو سلزي كمزة عانت حيال متخابات تفاتيرنا نتسرعاتن دقفتون أحديقنا ناي بحكي نخلو زحاكوف إيرتراو متخابات كن قبر نخلينا تي كالايكا تي دروت زخوني فاينانسياوي يخون بوليتيكاوي مخصبات رخبولو تسرعات كنحدوغو نخلينا نتي سرعات جن نودو مالتها يكون فيستيفال تخلكيلو مالت سرعات يودق مالتها يكون كاب دجاز موتو اتاوي تخلكيلو مالت اتي سرعات وديقو مالتها يكون منجستات زبزح كن جموتو كاب نخل زبزح لاي متعصفن هابتي موبيلايز ناي مكبارن عمتات اللو العداد يوم زقتو وتهاجر يربحو وديهم اسو كالارستيل زخونة أفلاق يوهن ديموكراسا وسرعات قل جنزب مركب عايشة قروني لك برقت مزيا نالبا تتحيزا نميزان دا أخي تأتوا النامبر إزي من كسقاس برقين حمدو مخصو دي يزبزح كسارو نتي ناي إرترا دم بتقاومو خمز بالكايو بعلاتهم نحنا سيبيل تخدنا استخدنا تي دي افينا قل خمز بالزرباتات نيرو بتحاد وقن كا أقدم كاونا العلكان يركا እዚኦም ትግራዎት እዮም ናይ ትግራይ ምንቅስቃስ እዮም ናይ ኤርትራ መንነት ንምብርላስ ንምብልሻው ምትእኻብ ንምብታን ዝተበገሱ እዮም ገለ ዝብል ዘረባታት ይስማዕ እዩ እዚ ክልቲኡ ተሓዋዊሱ ማለት እዩ ሕጂ በቲ ሓደ እዚ ከምዚ ዓይነት ኩነታት ነቲ ብኤርትራ ዘሎ መላኺ ስርዓት ዘርብሕ ይመስል ዝያዳ መክሰብ ዝያዳ ምትዕጻብ ዝፈጥረሉ ምክንያቱ ከም ዝበልካዮ በዘን ፌስቲቫላት ደው ስለ ዝበላ ዝረኽመሽ ስርዓት የለን ብርግፅ እቲ ምንቅስቃስ መሰረቱ ናብ ኤርትራ መሰረቱ ስጋዕ ዘይገበረ ካብ ደገ ከከብድ ይኽእል እዩ በቲ ካልኣይ መልክዑ ከዓ ምናልባት ነቲ ማሕበረኮም ናይ ኤርትራ ብፃዕሪ ብህርኩትነት ብክምሃር ምድላዩ ብሰላም ብምንባሩ ዝህልለ ዝነበረ ሕብረተሰብ ብኣሉታ ፀሊዎ ዳርጋ ኤርትራዊ የተልካዮም ኣብዚ ኤሮጳታት ሕጂ ዝኾነ ሜድያታት ስለ ዝከታተሉ
እንታይ ዓይነት ህዝቢ ኢኹም ንሓድሕድኩም ትከታተሉ ዓይነት ዘስማዕ ኣሎሞ እዚ ከመይ ትሪኦ ክልቲኡ መዚንካ ፕሮፌሰር ዓወት? እዚ ሕጂ ክልተ ነገር እዩ ናይ ኦፒንየን ዓብዪ ሚዛን ስለ ዘለዎ ኣብ ኦፒንየን እዩ ክምርኮስ ግን ዘን ሓቅታት ዝጠቀስካየን ዘይከሓደን ስኻ እንታይ እዩ ኤርትራዊ ካብ ዓዱ ካብ ስደት ዳርጋ 6 ዓመት 7 ዓመት ቀሪቡ ኣሎ ኣብ ዝኸዶ ቦታ ካብ ሱዳንን ኢትዮጵያን ጀሚርካ ክሳብ ካልእ ክፋላት ኣፍሪቃን ማእከላይ ምብራቅን ኣውሮፓን ሰሜን ኣሜሪካን ኤርትራዊ ከም ህርኩት ከም ሕጊ ዘኽብር ከም ሰላማዊ ከም ንሓድሕዱ ዝፈቐርን ዝደጋገፍን እንኮለይ ፖለቲካዊ ፍልልያት እንከለዎ ማለት እዩ ኣብ ሃገሩ ከዓ ኣዝዩ ፓትሪዮቲክ እዩ ዝፍለጥ ነይሩ ክሳብ ሕጂ እዚ ዝተረኣየ ጥራሕ ኣብ ዝሓለፈ 2 ዓመት ዝተረኣየ ጎነፅ ጥራሕ ዘይኮነ ኣብ ዝሓለፈ 20 ዓመት ዝተረኣየ ዘስካሕክሕ ተመክሮ ናይ ኤርትራውያን ስደተኛታት ኣስካሕካሒ ኩነታት ኣሃዲሞም ካብ ዓዶም ይወፁ ጠያይት እንዳተሳሕቱ ካብ ዓዶም ዝሃድሙ ኣሕዋትናን ኣሓትናን ንዓይ ሞ ከዓ ደቀይ ዝኮኑ ማለት እዩ ብዙሓት እዮም። ኣብ ሱዳን ይኹን ኣብ ኢትዮጵያ ሓሳረ መከራ ናይቲ ማዓስከር ስደተኛታት ዘሕልፉ ሰሃራን ሳይናይን ሰጊሮም ሜዲተራንያን ባሕሪ ማእከላይ ባሕሪ ሰጊሮም እዚ ኩሉ መደራታት ዘስካሕክሕ ነፍስ ወከፍ ወላ በብውልቁ ጥራሕ ክትሪኦ ከለካ እውን የስካሕክሕ ኣይኮነ ዱ ናይ ብሙሉእ እኩብ ፅማር እዚ ነቲ ምስሌት ነቲ ኢመጅ ናይ ኤርትራ ኣደዊንዎ እዩ ክንብል ንኽእል ኢና። እዚ ዓምን ሎሚ ዓመትን ሎሚ ዓመት ከዓ ገኒኑ ዝረኣናዮ ጎነፅ ከዓ ነዚ ንታሕቲ ክንቆልቆል ዝፀንሐ ምስሊ ናይ ኣብ ስደት ዝነብሩ ኤርትራውያን መሊሱ ኣደዊንዎ። ስለዚ ብምሉኡ ኣብዚ ክልተ ዓመት እዩ ደዊኑ ክንብላይ ንኽእል ና እዚ ኣትካሕካሒ ናይ 20 ዓመት ናይ ስደት መስርሕ እውን ኣደዊንዎ እዩ ነቲ ኢመጅ ንክብል ኢለ ክስጉም ይኽእል ዶ ንቅድሚት ክኸይድ ይኽእል ዶ እንተልካኒ መጀመርያ ብርጌድ ንሓመዱ ተባሂሉ ሕጂ ንሪኦ ዘለና ትርእዮ ህዝባዊ ማዕበል ክንብሎ ንኽእል ኢና። ኣብ ስደት ዘጋጥም ዘሎ ህዝባዊ ማዕበል እዩ። ሓደ ውዳበ ይኹን ሓደ ቅርፂ መሪሕነት ይኹን ሓደ ኣፈኛ የብሉ። ስለዝኾነ ድማ ናይቶም ኣሰካፊ ጉጉይ ወይ እውን ውፁእ ድሑር ፖለቲካታት ዘሰጉሙ ሰባት ሕማቅ ሽም ክለግቦ ይኽእል ናይቶም ሃገራዊ ፖለቲካ ነሰጉም ኢና ነቐድም ኢና ዝብሉ ናይ ተቃውሞ ሓይልታት ሕጂ ከዓ ብርጌድ ንሓመዱ እዩ እቲ ዝበለፀ መንገዲ ኢሎም ዝኣምኑ ዘለው ናቶም ታግ ናቶም ምስሊ እውን ክሽከም ይኽእል እዩ። ኣብዚ ኩሉ እዚ ኩሉ ፖለቲካታት ግል ኣቢልካ እንተሪኢካ ግን መን ኣሎ እንተይልካ እቲ ወለዱ ምውቅ ገዝኡ ኣሕዋቱን ኣሓቱን ገዲፉ ሃፂሉ ካብ ዓዱ ዝሃደመ ወይ ዝሃደመት ኤርትራዊ መንእሰይ እቲ ኣብ ስደት ዘይማእምኦ ናይ ስደት ዘይምእማእ ጥራሕ ዘይኮነ ዝናፍቆም ወለዱ ድሃዮም ክገብር ዘይምኽኣሉ ራሕሪሕዎም ዝኸደ ንኣሽቱ ኣሕዋቱን ኣሓቱን ብግቡእ ክኣሊ ዘይምኽኣሉ ክበፅሖም ዘይምኽኣሉ ዝፈጥሮ ናፍቆትን ጓህን ሕርቃንን ዝተሰከመ ስምብራት ናይ ኩሉ ትሮማ ኣብ ዝባኑ ዘሎ ኤርትራዊ መንእሰይ እዩ ዘሎ። ንዚ ሕጂ ካብቲ ናይ የማን ይኹን ናይ ፀጋም ናይ ድሑር ይኹን ናይ ኣሰጓሚ ፖለቲካ ውፅእ ኢልና ንረኣዮ እቲ ትማሊ ሓሲኻ ኢኻ ዝተባሃለ ሓሲኺ ይኺ ከምዚ ኣይተገበርክን ከምዚ ኣይተገበርካን ከምዚ ኣይረኣኻ ናብ ኤርትራ ክጥዕመካ ኢኻ ወፂኻ ሓሳዊ ኢኻ ሓሳዊት ይኽ ዝተባሃለ ኤርትራዊ መንእሰይ እዩ እቲ ኣብ ሕመረት ናይዚ ብርጌድ ንሓመዱ ዘሎ። እዚ ከነለልዮ ብውሕዱ ብውሕዱ ክንሓልየሉ ዝግባኣና ኤርትራዊ ንእሽተይ ወለዶ ኣብ ዝተረኽበ ኣጋጣሚ ክንመኽሮ ክንኣልዮ ክንክእል ኣለና ከይተሓለልና ንዓይ ቅድሚ ሕጂ ፀሪፎምን እዮም እቲ ጎነፅ ሃናፂ ስለ ዘይኮነ ኣይኮነን
ክኽሰብ ዘለዎ ሰብ ይኽሰር ኣሎ ስለ ዝበልኩ መዓልትኻ ተፀበዶ መዓልት ምፍርሃት ኣሎ። እዚ ግን ተስፋ ክቆርፀና ኣይግብኦን እዩ። ካብ ቁኑዕ ምኽርና ይኹን ሓሳባትና መሃቡን ክጎራድበና ኣይግብኦን እዩ። ምክንያቱ ከፊእዎም ኣሕዋትናን ኣሓትናን ደቅናን እዮም፣ ጥዒምዎም ከዓ ወገና እዮም። እዚ እቲ ቀንዲ ከነለልዮ ዘለና እዩ። ነዚ ሕጂ ኣነ ፖለቲከኛ ኮንኩን ከም ኣካደሚክ ከም ኤርትራዊ ዜጋ ያዛረበካ ዘለኹ ፖለቲከኛታት ናይ ተቃውሞ ሰልፍታት ይኹን ናይ ተቃውሞ ምትእኽኻባት ግን ብግቡእ ክምልምልዎ ክኸስብዎ ክኽእሉ ኣለዎም። ንዚ ቅቡል ዝኾነ ጓሂ ግሪቨንስ ዘለዎ ሓይሊ ዘለዎ ክገብር እየ ዝብል ዘሎ ማዕበል ናብ ካብዚ ከዓ ፈሊና ክንሪኦን ከም ዕላማ ሰሪሕና ክንካትዖ ክነብሎ ዘይኮነ ንዚ ቅቡል ዕላማ ዘለዎ ግን ጉጉይ ኣገባባት ዝኽተል ዘሎ ዘይዓውት ኣገባባት ዝኽተል ዘሎ ንገዛእ ርእሱ እውን ኣብ ሓደጋ ዝእቱ ዘሎ ንእሽተይ ወለዶ ንክንከላኸለሉ ክነለልዮም ዘለና ሓደ መጻኢ ዶ ካልእ መጻኢ ትግራይ ትግርኝ ዶ ዓባይ ትግራይ ኣጋእዝያን ዶ ካልእ የማናዊ ፋሽስታዊ ኣገባባት እንዳተኸተሉ ብቐንዛ ናይ ህዝቢ ትግራይ ፖለቲካዊ ካፒታሎም ከዕብዩ ዝደልዩ ኤርትራውያን ንኤርትራዊ ሃገራዊ ክብርታት ይኹን ማሕበራዊ ክብርታት ዝድህኩ ዘናእሱ ቀይድታት ናይ ሕብረተሰብና ቫዮሌት ዝገብሩ ንሃብታም ታሪክ ቃልሲ ህዝቢ ኤርትራ ዘናሽው በቲ ስርዓት ህዝቢ ኤርትራ መጥላሙ ከይኣኽሎ ኣብ ደገ ኮይኑ ነቲ ቃልሲ እንዳናሸወ ክብርታት ናይ ህዝቢ ኤርትራ ቫዮሌት ዝገብር ዘሎ ፖለቲካውያን ባእታታት ከነለልዮምን ካብኦም ሺልድ ክንገብሮም ኣለና። ነዚ መንእሰይ ወለዶ ኩምላትና ከም ሓላፍነታውያን ዜጋውያን ዜጋታት ኦኬ ፕሮፌሰር ዓወት የቐኒለይ ንእሽተይ ዕረፍቲ ክንገብር እሞ ተመሊስና ሚድያ ኣበርክቶ እንታይ ክህልዎ ኣለዎ ኣብዚ ጉዳይ ምክንያቱ ኣብ በዓል ሩዋንዳ ከም ዝረኣናዮስ ሚድያ ኣሉታዊ ተራይ ተፃዊቱ ማዓት ዕንወት ኣምፅኡ ኣብ ካልኦት ሃገራት እውን ተመሳሳሊ ናይ በዓል ኮሶቮ ናይ ብዙሓት ሃገራት ምናልባት ኣብ ትምርምራት ካብ መፅናዕትካ እቲኻዮ ትህሉ ትኸውን ኢኻ እዘን ናይ ኤርትራ ሚድያታት ሜንስትሪም ሚድያ ይኹን ወላ እቲ ሶሻል ሚድያ ዝገብሮ ዘሎ ኣበርክቶ ድዩ ወላ ሃናፂ ድዩ ጎዳኢ ድዩ እንታይ ምስል እንታይ ከ ክገብር ኣለዎ ዝብል ክንምለስ ኢና። ክልተ ደቂቕ ዕረፍቲ ክትበና ሓንሳእ